سلام تعنا هبل ليز خبركم تخطاتلتي تلفزيون بصيانة تግራይ علتاو زينا انه فاشستي أبي أحمد بعودة قنات والتهدروا سعرات مستقومة قبل علي سلاماويان تجارو زي تفلاليو دفعتاتي في كم زلو الجزيرة أقالي علو كاب تግራይ وصاي أبزر كبا كللاتن كتما عديس أبابان زنبرو تجارو بالماميت النات أسرو كم زركبون تكالاتهم دما النات عصو كم زخونون اتزينا عمل كيتلو محبر طبقاتات تجارو زدالو دبداب كم زملكتو أبز حز وان ببزوح أشح زغطرو تجارو بمننتهم طراح كاب جزኦም سرح بوتኦም مزناقعي مأخلاتن مقدن እናተወሰዱ يأسرولو أبي كم زأتو دما አይንፈልጥን بزي زتلعله أب كللاتن አዲስ አበባን ዝነብሩ ተጋሩ بفرحي ተሸቁሪሮም ይነብሩ ከም ዘለው አልጀዚራ ሓቢሩሎ መብራህቶም አሉላ ዝተባሃሉ ጠበቃ ንሶም ዝፈልጥዎም ጥራሕ 41 ተጋሩ ካብ አዲስ አበባ ከም ዝተኣሰሩን አበይ ከም ዝኣተው ግና ሃለዋቶም ከም ዘይፍለጥን ምስገለጹ كمزي عينت مأسرتن مسوار زيغاتا تفصيمو اغاطيمو كم زيفلط تزاريبوم اب سدت انداسب الناس رحت بزوحللتو ገንዘብ اب አዲስ አበባ እንዳቡኑ ከፊታት ሰርሕ ከም ዝነበረት ዝሐበረት ልዋም ገብረ ክርስቶስ ሰራዊት ትግራይ ንመቀለ ድሕሪ ምቁጥጻሩ ትካላም በዘይገለ ምኽንያት በኃይልታት ጸጥታ ከም ዝተዓሸገ አፍሊጥ አላ ፋሽስቲ አቢ አሕመድ ሰራዊቱ ከቢድ ስዕረት መሰጋጥሞም ንሱን ደገፍቱን ኣብ ልዕሊ ተወለድት ትግራይ ዝተፈላለየ አዴታው ወፍር ጸለመን ጽልእን እናካይዱ ከም ዝጸንሑን ዳኛቸው አሰፋ ዝተባሃሉ ቀንድ ደጋፊ ፋሽስቲ አብይ ድማም ዝርዝር አስማት ኩሎም ተጋሩ ተዳሊው እና በመቀለክ ስጎጎለው ሚሎም በሚዲያ ጎስጓስ ከገብሩ ከም ዝተሰምዑን ተጸብጻብ አመልኪቱለው ወሪዝባና ኩበር ወዝባና ወረቻ ዘይስቀሎ ዶሙቂ ታሪኽ ነው ዶሙቂ ሕብረና ዝሐስስ በጸሎሎ ሃለዋትናን ድሕንነትናን بقلصمن قلصمنا زيطوى بحيلي منقد نتقلقم نسقرو ببلحات نسقرو بعقلي فاشستي أبي أحمد أبي تግራይ ዝርከባ ዩኒቨርሲታት ንኽዕፀዋን ተምሃሮን ንኸፋንዋን አዚዙ ኣብ ትግራይ ዝርከባ ዩኒቨርሲታት ኣብ ዝሕዝ እዋን ተምሃሮን ንፈተና እናዳልዋ ከም ዝርከባም ይኹን ደአምበር ፋሽስቲ አብይ እተን ዩኒቨርሲታት ተዓጽን ተምሃሮን ንከፋንዋ ከም ዝኣዘዘን እዚ ትእዛዝ ድማ ኣብ ልዕሊ እተን ኣብ ትግራይ ዝርከባ ዩኒቨርሲታት ዘነጻጸረ ከም ዝኾነን ተፈሊጥሎም ኣብ ካልኦት ከባብታት ኢትዮጵያ ዘለዋ ላዕለዎት ትካላት ትምህርቲ ስርሐን ከም ዝቐጽላን ፋሽስቲ አብይ ኮነይሉ ነተን ኣብ ትግራይ ዝርከባ ዩኒቨርሲታት ጥራሕ ክዕጸዋ ከም ዝኣዘዘን እቲ ዜና ወሲኹ ሓቢሩሎም ኣብ ልዕሊ ተወለድት ትግራይ ይበጽሕ ዘሎ ዓሌት ናይ ምጽናት እከይ ተግባራት ዝኹነን ሰልፊ ኣብ ስዊድን ተኻይዱ ተጋሩ ነበርቲ ስዊድን ፋሽስቲ አብይ አሕመድ ምስ መላፍንቱ ዝኾኑ ሓይልታት ኮይኑ ህዝቢ ትግራይ ብጥሜት ንምጽናት ሰብኣዊ ሓገዝ ድማም ናብ ትግራይ ከይኣቱ ብምኽልካልን ይገብሮ ዘሎም እከይ ተግባራት ከምኡውን ካብ ትግራይ ወጻኢ ኣብ ዝርከባ ክልላት ኢትዮጵያ ኣብ ልዕሊ ዝነብሩ ተጋሩ በአልማሚት ይፍጽሞ ዘሎ ማእሰርትን ብምቋም ትማሊ ሰልፊ ከም ዘካይዱ ተፈሊጥሎም አማራ ሚሊሻ from Tigray from Tigray أبزونا ويتصنع نروح لكن كم بتندعي دسنا بتعمي هاي بريقنا هنقول نخيلنا حنتي انكو هيوتهم نساخ خفلون برخا خيدم ما زم دقنا جغانو تاريخ صريحكم الله سخلو كم بتندل علي تحبسنا فرست نايت مال إنيرو تودينا عوتي ليوم ኣብ ትግራይና ክልተ ሰለስተ ግዜ ሲዕርና እዮም ቀጻሉን ክስዕሮም ኢና ኩል ግዜ ካ ትግራዋይነት ናተኹልዕ ይኽነብ ናይ ቁጥር ልዕልነት ናይ ተኽሲ ልዕልነት ዝነበረ ጸላይ እዩ كندوس سيلنا تردسنا شو كان الهادي متصرع توابي سعره بجقنته البليز
زوم ጨፍጨፉና ከወታደር ታይሎም ዘይደምስና حرام زي ما وصل الفلك مش كله إيد ما هاون كأم عدل زي توك أمد كم وتدرك إيد نكسو تسوي بس يحرق إيد الساعتهم من يبقهم يقولوا أنا يبقون نقبر سرنا يا ولدنا أي تأمر سرحتي يوم تمدقنا صبت تقرأي خطان زدل تقرأي سعيرة تقرأي تعوت تسعيروا ونفتع متقرشة حرستاي تግራይ ስራሕቲ ማእቶቱ ንኽጅምር ኣድላይ ዘበለ ሓገዝ ክግበረሉ ከም ዘለዎ ተገሊጹ ላዕለዋይ በዓል ስልጣን ትካል ምግብን ሕርሻን ውድብ ሕብራት ሃገራት ዝኾኑ ሬንስ ፓልሰን ከም ዝበልዎም ሓረስታይ ትግራይ ጥሪቱ ናው ትሕርሽኡን ዝነበሮ ዘርኢ እኽልን ተዘሚቱ እዩ እቲ ዝነበረ ግልጋሎት ልቃሕን ዕዳጋ ዘርኢ እኽልን ድማ ከም ዝዓነወ እቶም ሓላፊ ተዛሪቦም በዚ ዝተልዓለ ኣብ ትግራይ ስራሕቲ ማእቶቱ ተጠጠው ከም ዝበለ ዝገለጹ እቶም ሓላፊ ሕዚ ሓረስታይ ትግራይ እቲ ዝተጀመረ እዋን ክራማት ከየምልጦ ስራሕቲ ማእቶትን ክዓምም ገበርቲ ሰናይ ትካላት ፋይናንሳዊ ቀረብ ዘርኢ እኽልን ካልኦት ኣድለይቲ ዘበሉ ድጋፋትን ክግበረሉ ከም ዝግባእ ሓቢሮም ኣለዉ ኣብ ትግራይ ንከተመታይን ነባር ገጠርን ቀለብ ብምፍራይ እቲ ኣውራ ግደ ዝፃወት ሓረስታይ ትግራይ ከም ዝኾነ ሎሚ ዘበን ግናም ፍርያቱ ክሓፍስ ኣብ ዝሸባሸበሉ እዋን ብፋሽስቲ አብይ አሕመድን መላፍንቱ ሓይልታትን ከም ዝተወረረን በዚ ድማ ዳርጋ ኩሉ ዓመታዊ ቀለብ ህዝቢ ትግራይ ከዓኑን ክስረቕን ከም ዝተገብረን እቲ ዜና ሓቢሩሎም ትካል ምግብን ሕርሻን ውድብ ሕብራት ሃገራት ብዘይካ ዘርኢ እኽሊ ቀልጢፎም ናይ ዝበቕሉ ኣሕምልቲ ዘርእን ንምርባሕ ደርሁ ዘገልግሉ ናውትን ንምቕራብ ከም ዝተለመ ኣብ መርበብ ሓበሬታ እቲ ትካል ዝተዘርግሐ ዜና የመልክት ኣብ መወዳእታም ፋሽስቲ አብይ አሕመድ ኣብቲ ዝሓለፈ ወርሒ ኣካይዶ የዝበሉ ሽማው መረፃ ኣሃዳዊ ስርዓትን ምትካልን ነቲ እናተሸራረፈ ዝመፀ ፌደራላዊ ስርዓት መሊእኻ ንምፍራስን ዝግበር ውዲት ከም ዝኾነ ተሓቢሩሎም ፋሽስቲ አብይ ነቲ እናሸራረፈ ዝመፀ ፌደራላዊ ስርዓት መሊኡ ብምፍራስ ኣሃዳዊ ስርዓትን ምትካል ኣብ ትግራይ ኩናት ብምውላዕን ንመራሕቲ ቀንዲ ተቃውምቲ ውድባት ብምእሳርን ሽማው መረፃ ከም ዘካይደ አልጀዚራ ጸብጺቡሎም በዚ ድማም ፋሽስት አብይን ደገፍቱን ብሽም መረፃን ካብ ሕገ መንግስታዊ አገባብ ወፃን ስልጣን ብሒቶም ኣሃዳዊ ስርዓት ሙሉእ ንምትካል ይንቀሳቀሱ ከም ዘለው እቲ ጸብጻብ ኣመልኪቱሎም ኣብዚ ሕዚ ሰዓት ኣብ ኢትዮጵያ ይግበር ዘሎ ኩናት ክልተ ፈጺሞም ዘይቀዳደው ራእይታት ከም ዝኾነ ዝሓበረም ጸብጻብ አልጀዚራ بحد وجن مسل بهر سبات زخبر فيدرال ساعات كقصل زدني وجنات كم زلون بتخال إجت دما فاشستي أبين دقفتون ز تخفل مسواتنا تخفيلهم هذا سرعات كتخلو حرجدي بلو كم زلون إزوم حيلتات جبنات كينات كم زفت أمون أجنزي بلهم هذا سرعات دما نإثيوبيا نتزوان نعلم عبي حدقات أتتا كم زفتر اتزينا وسيخو حبير لهم مبارك هذا خبركم تملكتنا نلومي زدالنا لكم زيناتات أبزي ودينا لنا أبغى الأوت زعباتات مليسنا كنجانئنا كسب شعوب سلام حلواتنا ندحن النتنا نبغل صمنا تقراي تسعر
ليلو